ሰላም ሰላም ብሩኻት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይባርኩምን ይሓልኹምን። ብትሕትና ናብ ክብረት፣ ብምእዛዝ ናብ ስልጣን ብዝብል ኣርእስቲ ቀዳማይ ክፋል ኣብ ዝሓለፈ ግዜ ኣሕሊፈ እየ እሞ፣ ካልኣይ ክፋል ሕጂ ድማ ከቕርብ እየ። እግዚኣብሔር በዚ ትምህርቲ እዚ ንነፍሲ ወከፍና ለባማትን ኣስተውዓልትን፣ እታ መንገዲ እግዚኣብሔር ሒዝና ብመንገዲ ትሕትና ናብ ክብረት ንድይበሉ፣ ብመንገዲ ምእዛዝ ናብ ስልጣን እንመፀሉ፣ ብመንፈሳዊ ይኹን ብስጋዊ ትምህርቲ ክዛረብ እየ እሞ፣ እግዚኣብሔር ክዛረበና ነስተውዕል ንስማዕ። ጎይታይን ኣምላኸይ፣ ይባርኸካ ኣለኹ፣ ልዕል የብለካ ኣለኹ። ብመንገዲ ሸይጣን፣ በቋራጭ፣ ብትምኒት፣ ንዓመፅ፣ ንስልጣን እናደለየ ነውፂ፣ ዓመፅ፣ ምንዋፅ ዘለኣለም ኣብ ኣፍሪቃ፣ ኣብ ቤተ ክርስቲያን፣ ኣብ ህዝቢ፣ ኣብ ቤተ ክርስቲያን፣ ኣብ ኩሉ ባእሲ ዕግርግር ዝፍጸም ዘሎ ብዓመፅ ስለ ዝደልይዎ እዩ። ብመንገዲ ኣምላኽ ንዝመፁ እውን ፈተናን ተጻራርነትን የብሎምን ማለት ኣይኮነን። እግዚኣብሔር ግና ይሓሊ እቲ ባዕሉ ዝገበሮ። ስለዚ ብመንገዲ ምእዛዝ ናብ ስልጣን፣ ብመንገዲ ትሕትና ናብ ክብረት ከም ዝኾነ ናይ እግዚኣብሔር ምኽሪ ፈሊጥና፣ በዚ ቃል እዚ ንነፍሲ ወከፍና ክትዛረብ ጸልየ ኣለኹ። ጎይታ፣ ብዙሓት መን እዩ ዝፍውሰና? በጃኻ ርድኣና እናበሉ ዝረድኦ ዝልምኑኻ ዘለዉ ሕሙማት ድማ፣ በጋንንቲ ዝጭነቑ፣ ካብ ርእሶም ክሳዕ ከብዲ እግሮም ዓቕሎም ዝጸቦም ረስኒ፣ ሕማም፣ ቃንዛ፣ ስቓይ፣ ሓይሊ ሞት፣ ሓይሊ ሕማም ዘንበርክኾም ብሽምካ ክናገፉ፣ ኣብቲ ናይ መጨረሻ ሰዓት ናይዚ ስብከት እዚ፣ ኣብቲ መጨረሻ ደቂቕ ናይዚ ኣገልግሎት እዚ፣ ብሽምካ ኣእዳዎም ኣብቲ ዝሕሞም ከንብሩ እሞ ክሓውዩ የማነይቲ ኢድካ ክዝርግሓሎም ከዓ ይልምን ኣለኹ። ካብ ዘለኣለም ንዘለኣለም መን ጽቡቕ ፍቓድካ ስለ ትገብሮ የመስግን ኣለኹ። ካብ ዘለኣለም ንዘለኣለም፣ ካብ ምብራቕ ፀሓይ ክሳዕ ምዕራባ፣ ካብ ታሕቲ ክሳዕ ላዕሊ፣ ካብ ላዕሊ ክሳዕ ታሕቲ በይኑ ስምካ ይባረኽ ብኢየሱስ ስም፣ ኣሜን። ኣብ መጨረሻ ሓደ ደቂቕ ክተርፎ ከለኹ ንሕሙማት ክጽልየ እሞ ተጠንቂቆም በዚ ቃል እዚ ቅድም ኣድህቡ። ቃል እግዚኣብሔር ህያው። ኣፍሪቃ ብዓመፅ ዝተመልአ ካብ ዕልዋ ናብ ዕልዋ ዝኸይድ ምዃኑ ዝሓለፈ ተዛሪበ ነይረ። መንገዲ ትሕትና እያ ግና ክብረት ይብለኩም ኣለኹ። ስለምንታይ ኢየሱስ ካብ ላዕሊ ናብ ታሕቲ ትሕትና፣ ካብ ታሕቲ ናብ መስቀል ምእዛዝ፣ ካብ ምእዛዝ ናብ ላዕሊ ወሪዱ ጥራይ ኣይኮነን ደይቡ። መጀመርያ ትሕትና ከምህር ወሪዱ። ኣምላኽ ክነሱ ከም ምምንዛዕ ከይረኣየ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ብንብረቱ ከም ሰብ ኮይኑ ተረኺቡ። ሰብ መሲሉ። የሕዝን እዩ። እሞ እኳ ደኣ ኣብ ቤት ፍርዲ ተፈሪድዎ ኣብ ቅድሚ ጲላጦስ ቀሪቡስ፣ ፍትሒ ዝግብኦ ሰብኣይሲ ብዓመፅ ኣክንዲ በርባን፣ እቶም ክልቲኦ ብየማነ ጸጋም ተሰቕሉ እኮ ከተርቲ እዮም። ሓደ በርባን ከዓ ስፍራ የሱስ ክሕዝ፣ ንመን ክፈትሓልኩም ተባሂሉ። እታ ማእከላይ ስፍራ የሱስ ሒዝዋ ዘሎ እኮ ናይ በርባን እያ። የሱስ ግን ክሳዕ መስቀል ናይ ዓመፅቲ ኣማውታ ክመውት ፈቒዱ። እሞ ኣብኡ ተሪፉ ሞት ከጽንዖ ኣይከኣለን። ኣምላኽ ከዓ ተሲእዎ ብመንፈስ ቅዱስ ህያው ኮይኑ ናብ ሰማያት ዓሪጉ ድማ ልዕሊ ኩሉ ንኹሉ መርገጽ እግሩ፣ ንሱ ርእሲ ነገስታት ምድሪ እዩ። ኣምላኽ ኩሉ ስጋ ዝለበሰ እዩ። ኣምላኽ ኣማልኽቲ እዩ። ጎይታ ጎይቶት እዩ። ንጉሰ ነገስቲ እዩ። ቀደማ ራእይ ዮሃንስ ምዕራፍ 1 ካብ 4 ስጋዕ 6 ርእሲ ነገስታት ምድሪ እዩ። ወድኻ ኣብ ልዕሊ ኩሉ ስጋ ዝለበሰ ምልኪ ሂብካዮ ኢኻ እሞ። ወንጌል ዮሃንስ ምዕራፍ 17 ካብ 1 ስጋዕ 3። ራእይ ዮሃንስ 19 ካብ 11 ክሳዕ 14። ኣብ ምሕኩልቲ ድማ ጎይታ ጎይቶት፣ ኣምላኽ ኣማልኽቲ፣ ንጉስ ነገስታት ተጻሒፉሉ ኣሎ። ስማዕ፣ ስሙ ቃል ኣምላኽ ይበሃል። የሱስ ጎይታ ጎይቶት እዩ። ኣብ ፊልጵ ከንብበልካ። ምዕራፍ 2 እንታይ ኢሉ? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ናይ ምንታይ ሓሳብ? ናይ ትሕትና ሓሳብ። ምኽንያቱ ቁፅሪ 4 እንታይ ኢሉ ኣሎ? ነፍሲ ወከፍ ንብፃዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ንርእስኻ ዝሕሸካ ከመይ ጌርካ ትድይብ፣ ከመይ ጌርካ ትረአ፣ ከመይ ጌርካ ትፍለጥ፣ ከንቱ ብኸንቱነት ተመሊኡ ቤት ኣምላኽ። ኣብ ምድሪ ተረኣኻ ዓማፂ፣ ኣብ ቤት ኣምላኽ ተረኣኻ ዓማፂ። ጎምፂፁ ጓዕፂፁ ቦታ ክሕዝ ደሊ፣ ብፍርሃት ብሰጋእታ ከዓ ክነብር ይደሊ። ዓመፁ ስለ ዘየደቅሶ ኩሉ እዋን ክሕልዋ እዩ ዝነብር። ምስኪናይ ተደንግፅ። ካብ እግዚኣብሔር ተተቐቢልካ ግን መን ይሕድገካ? ዋላ ከናውፅኻ እንተመፁ እግዚኣብሔር ይድግፈካ። ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግና ደጋፊየይ ኮነ። መዝሙረ ዳዊት 118 ኣንብቦ። ካብ 7 ክሳብ 11 ኣንብቦ። እግዚኣብሔር ይድግፍ። ንሙሴ ብዙሓት ተፃሪሮሞ፣ እግዚኣብሔር ከዓ ተማጒትሉ። ተማጒትሉ ንሙሴ፣ ተማጒትሉ። ስብሓት ንስሙ ይኹን። እምበኣር እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃለኹም ኢሉ። ኣብ ቁፅሪ 4 ምስ ተዛረበ እንታይ ኢሉ? ቁፅሪ 3፣ ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ውዳሴ ኸንቱ ክትረአ፣ ክትሽየም፣ ሽም ትደሊ፣ ደንቆሮ ገለ ክትበሃል። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊፁ ይረኣዮ። ነፍሲ ወከፍ ንብፃዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት ምስ በለ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። መጀመርያ ካብ ላዕሊ ናብ ታሕቲ። ሰብ እኮ ካብ ታሕቲ ናብ ላዕሊ እዩ ይምሃር፣ ናብ ላዕሊ ክድይብ ይፅዕር፣ ናብ ላዕሊ ክድይብ፣ ገንዘብ ኣኪቡ፣ ትምህርቲ ኣኪቡ፣ ገለ ኣኪቡ ሞጎስ ክረክብ ትንፋስ እዩ ዝመልቕ። የሱስ ግን ካብ ክብሪ እዩ መፂኡ፣ ካብ ሰማያዊ ክብሪ። መለኮታዊ ክብሪ ከይሓደገ ሰማያዊ ክብሩ ዝፋኑ ግን ሓዲግዎ። እሞ ካብ መልኣኽ፣ መልኣኽ ተዝኸውን እኳ ደሓን ነይሩ። ኣምላኽ እኳ ይሱ ኣምላኽ ፈጣሪ ሰማይን ምድርን፣ ግርማዊ፣ ኣብ ዘይቅረብ ብርሃን ዝነብር፣ ቃል ብመጀመርታ ነበረ ተባሂሉ ወንጌል ዮሃንስ ተጻሕፈሉ፣ ኩሉ ብኡ ኾነ ተባህለሉ ፈጣሪ፣ ኩሉ ብኡ ንዕኡን ቆይሙሎ ተባህለሉ ኣብ ወንጌል ዮሃንስ ምዕራፍ 1፣ ኣብ ቆሎሴ ምዕራፍ 1፣ ኣብ ዕብራውያን ምዕራፍ 1፣ ሰለስትዩ። ወንጌል ዮሃንስ ምዕራፍ 1፣ ቆሎሴ ምዕራፍ 1፣ ዕብራውያን ምዕራፍ 1። ንሱ ነዚ ሓሳብ እዚ ኣብ ክርስቶስ ዝነበረ ሓሳብ ይሃለኹም ምስ በለሲ፣ እቲ ዝገበሮ ከረድኣና እንታይ እቲ ሓሳብ ከይትብልሲ፣ ንሱ ብመልክዕ ኣምላኽ ክነሱ፣ መልክዑ ናይ ኣምላኽ፣ ቅርፂ ባህሪዩ፣ ናይ ክብሩ ነፀብራቕ፣ ዕብራውያን 1:3፣ ናይ ክብሩ ነፀብራቕ፣ ቅርፂ ባህሪዩ፣ ብባህሪ ከምኡ ከም ኣምላኽ፣ ናይ ክብሩ ነፀብራቕ፣ ነፀብራቕ፣ እቲ ክብሩን ክብሪ ኣምላኽን ክብሩን ሓደ ነፀብራቕ። ንሱ ብመልክዕ ኣምላኽ ክነሱ ነቲ ማዕረ፣ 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 ማዕረ ኣምላኽ ምዃኑ ብለካ ኣሎ። ከም ምንዛዕ ከይረኣየ መልክዕ ባርያ ወሲዱ ርእሱ ኣሕሰረ። ኩሉ እቲ ናይ ኣምላኽነትሲ ክሳዕ ድሓን ኢሉ ዘረክብሲ ኣለኮም ሱ ግን ኣይተጠቕመሉ። ንዓይ ንዓኻን ወኪሉ ከድሕነና፣ ንዓይ ንዓኽን ዓመፀኛ፣ ናይ ዓመፅ ማውታ ክመውት ብኩሉ ፍፁም ኮይኑ ምስ ተረኽበ ኣብ ቅድሚ ኣምላኽ ቀሪቡሲ ንዓይ ንዓኸትኩም ዝወከለ ንሰብ ወኪሉስ እቲ ቀዳማይ ኣዳም ኣውዲቑና እንድዩ። እዚ ዳሕረዋይ ኣዳም ግን ህያው ኮይኑ ካልኣይ ሰብ ኮይኑ ሰማያዊ ስጋ ዘይመውት ስጋ ለቢሱ ናብ ሰማይ ዓሪጉ። ነቲ ማዕረ ኣምላኽ ምዃኑ ከም ምንዛዕ ኣይረኣዮን። ብመልክዕ ባርያ፣ መልክዕ ኣምላኽ ክነሱ ዝበሎስ መልክዕ ባርያ ረኣይዎ እሞ መልክዕ ባርያ ወሲዱ ርእሱ ሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ይጠሚ፣ ይጸምእ፣ ይነብዕ፣ ገለል ይብል፣ ይድቅስ። ኣብ ተወሰነ ቦታ ትረኽቦ። ብንብረቱ ከም ሰብ ኮይኑ ርእሱ ከዓ ክሳዕ ሞት ኣትሓተ፣ ክሳዕ መስቀል፣ ኣብ መስቀል እኳ ደኣ ተኣዘዘ። መኸቢሩ ዶ ልዕል ኢሉ? ሰይጣን ከ ኣብ ኢሳያስ ምዕራፍ 14 ነቲ ልዑል ክመስል እየ፣ ዝሃቦ ግርማ፣ ዝሃቦ ክብሪ፣ ናይ ክሩቤል መልኣኽ ዝነበረ ንሱ ውሒድዎ፣ ሉሲፈር ተባሂሉ፣ መልኣኽ ብርሃን ተባሂሉ ዝፅዋዕ ዝነበረ፣ ነቲ ናይ ኣምላኽ ስፍራ ብትምኒት። ንመን ትመስል ንስኻ? ንሸይጣን ዶ ንክርስቶስ? ብመንገዲ ኣምላኽ ዶ ብመንገዲ ትምኒትካን ብመንገዲ ፍቓድካን ብዓመፃኻን ብታክቲክካን? ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ ኩሉ እውን ንኽብሪ እግዚኣብሔር እዩ፣ ንኽብሪ እግዚኣብሔር ኣቦ ኢሉ። የሱስ ክርስቶስ ጎይታ ምዃኑ ክእመን፣ ሰብ ብልቡ ኣሚኑ ብኣፉ ተኣሚኑ። የሱስ ከይትብል ዝኽልክለካ ሸይጣን ይብለካ ኣለኹ፣ ሸይጣን ይብለካ ኣለኹ። ካልእ ክትሰምዕ ከለኻ ደሓን፣ የሱስ ጎይታ እዩ ክትብል ዝኽልክለካ ዲያብሎስ ምዃኑ ፍለጥ። የሱስ ክርስቶስ ጎይታ ምዃኑ ክእመን፣ ምእማን ብኣፍ እዩ። ኣምላኽ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ልዕሊ ኩሉ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ስብሓት ንስሙ ይኹን። ብትሕትና ናብ ክብረት፣ ብምእዛዝ ናብ ስልጣን። ኣብ የሱስ ምትሓቱ ካብ ሰማይ፣ ካብቲ ዙፋን ክብሪ ናብ ምድሪ፣ ናብዚ ኣዳም ሓጢኣት ምስ ገበረ ካብ ገነት ወፂኡ ተደርበየሉ ምድሪ። ፃዕርኻ ብላዕ፣ እሾኽን ተኾርባን ተብቁለልካ ኢሉ ነታ ምድሪ ዝረገማ፣ ናብ መርገም ዘለዎ፣ ሓጢኣት ዘለዎ፣ ሰይጣን ዝገዝኣሉ ዓለም ንዓይ ንዓኻን ካብ ዲያብሎስ ከድሕን መፂኡ። ትሑት ኢየሱስ። ደሓርከ ፈዊሱ፣ ተኣምራት ገይሩ፣ ጥዑይ ትምህርቲ ምሂሩ፣ ንሰባት ኣፀናኒዑ፣ ጉሁያት እሱራት ፈቲሑ፣ ኣጋንንቲ ውፅኡ፣ ኣብ መጨረሻ ድማ ነዛ ነገር እዚኣ ይመፅእ እሞ ክሳዕ መስቀል ተኣዚዙ፣ ወዲ እኳ ክነሱ በቲ ተሰቀየ ስቅያት ምእዛዝ ተማሂሩ፣ ንዓይ ንዓኻን ንምድሓን ምኽንያት ኮይኑ። ኣብ ክርስቶስ ዝነበረ ሓሳብ ትሕትና እዩ። ብምእዛዝ ከዓ ናብ ክብሪ ደይቡ። እምበር ክእዘዝ እንታይ ይድለ? ክእዘዝ፣ ክትእዘዚ፣ ክትእዘዝ ስኻ፣ ክእዘዝ ኣነ እንታይ ይድለ? ስርዓት ክትፈልጥ የድልየካ። ካልኣይ፣ ስልጣን ናይቲ ኣዛዚ ኣብ ምእዛዝ ዝመፅእ ኣዛዚ ኣሎ ማለት እዩ። ስርዓት ተልዩ ኣዛዝን ተኣዛዝን ከም ዘሎ ፍለጥ። ካብ ዘፍጥረት ኣትሒዝካ እግዚኣብሔር ቅድም ስለምንታይ ንኣዳም ቅድም ዝፈጥሮ? ብሓንሳእ እንተ ኮይኑ ምሳ ሰበይቲ ዘይፈጠሮም ረሲዕዎ ዶ ኾን ይኸውን? ስመይ ረሲዕዎ ድዩ? ስርዓት ክምህር። ኣብ ስላሴ ስርዓት ኣሎ ዶ? ኣለወ። ኣብ ቀዳማይ ቆሮንጦስ እኮ እግዚኣብሔር ርእሱ እኮ ይጉልበብን እዩ፣ ክርስቶስ ግን ይግልበብ። ምኽንያቱ ርእሲ ክርስቶስ ኣምላኽ እዩ። ስለዚ ርእሱ ፍቓዱ ኣረኪቡሎ ማለት እዩ። ኣብ ርእሱ እንተ ደኣ ኮይኑ ተጎልቢቡሎ ማለት እዩ። ብልዕሊኡ መን ኣሎ? ክርስቶስ። ስለዚ ኣዛዚ ኣለኒ ማለት እዩ። ርእሲ ክርስቶስ ከ? ርእሲ ሰብኣይ ከ? ክርስቶስ። ስለዚ ሰብኣይ እውን ርእሱ ብርእሱ ይኮነን፣ ንክርስቶስ ይግዛእ። ተዋረድ እዩ፣ ተዋረድ፣ ተዋረድ። ሰበይቲ ኸ? ርእሲ ሰበይቲ ኸ? ሰብኣይ። ፍቓዳ ንሰብኣያ ትእዘዝ። ስለዚ ተዋረድ እዩ ዘሎ። ኣምላኽ ልዕሊ ኩሉ ኣዛዚ፣ ክርስቶስ ተኣዛዚ፣ ሰብኣይ ተኣዛዚ፣ ሰበይቲ ተኣዛዚት። ብመስርዕ ከ ሰበይቲ ቀጥታ ንኣምላኽ? ኖ፣ ንሰብኣያ ዘይትእዘዝ ሰበይቲ ንኣምላኽ ከም ዘይትእዘዝ እዩ። ንክርስቶስ ዘይእዘዝ ሰብኣይ ንኣምላኽ ከም ዘይእዘዝ እዩ። ብዕሽነት ተመሊእካ ኣብዚ ናይ ፌሚኒዝም ዘመን፣ ኣብዚ ናይ ሂማኒዝም ዘመን ቃል ኣምላኽ ወጊዱ ናቱ መስርዕ ዝገበረ ሓሳዊ። ኣብታ ስልጣኑ ምስ መፅዎ ደኣ ከምኣ ዘይገብር፣ ክእዘዝዎ ዝደሊ እቲ ዓማፂ፣ እቲ ንኣምላኽ ዝነዓቐ ቃል ኣምላኽ ዝደርበየ ሲ ኣብታ ስልጣኑ፣ እታ ፌሚኒስት ሲ ስልጣን ኣለዋ ኣብ ገሊኡ ኤርያ፣ ኣብ ገሊኡ ቦታ። ምእዛዝ ምስ ኣበይዋ ደኣ ስለምንታይ ቆጭ ቆጭ ዝብላ? ሓሳዊ፣ ላየር። ስማዕ፣ ስርዓት ኣሎ። ስምዒ፣ ስርዓት ኣሎ። ካልኣይ ስርዓት ናይቲ ኣዛዚ ምፍላጥ። ሳልሳይ፣ እንተዘይተኣዚዝካ ከዓ ሳዕቤን ኣለዎ። ፖሊስ ኣይትእዘዞን፣ ሳዕቤን ኣለካ። ናይ ትራፊክ ሕጊ ትእዘዝን፣ ሳዕቤን ኣለካ። እታ ማሽን እትሰርሓላ ብስርዓት ኣይትገብራን፣ ሳዕቤን ኣለዎ። ሳዕቤን ኣብ ቤተሰብ በኹሪ ዝበሃል ኣሎ፣ ምንኣስ ዝበሃል ኣሎ፣ ስርዓት። ኣብ ቤት ስራሕ ኣካየዲ ስራሕ ዝበሃል ኣሎ፣ ትሕቲኡ ዝበሃል ኣሎ፣ ሰራሕተኛ። ኣብ ሃገር መራሒ ዝበሃል ኣሎ፣ ትሕቲ መራሒ ዝበሃል ኣሎ። ኣብ ኩሉ ስርዓት ኣሎ። ኣብ ሸይጣን ኣብቲ መንግስቱ ከይተረፈ ክወድቕ ከሎ ሒዝዎ ዝወደቐ ምስኡ ስርዓት ኣሎ። ሕልቅነታትን ስልጣናትን ገዛእቲ ጸልማትን መናፍስቲ እከይን ይብል ኣብ ኤፌሶን 6። ንሱ ኸ ኣብ ኤፌሶን ካልኣይ ምዕራፍ ሓለቓ ስልጣን ኣየር። ስርዓት ኣሎታ። ስርዓት ዘፍርስ ክነግረካ ዓማፂ ጥራይ፣ ሻረኛ ጥራይ፣ ዓመፀኛ ጥራይ፣ ብመንገዲ ርእሱ ክኸይድ ደሊ። ኣብ ቤት ኣምላኽ ይኹን ኣብ ደገ ካብ ቤት ኣምላኽ ስርዓት ኣሎ። ስማዕ፣ ስምዒ። ኣብ ዕብራውያን፣ ኣብ መልእኽቲ ያዕቆብ እንታይ ድኢሉ? መልእኽቲ ያዕቆብ፣ ኣብ መልእኽቲ ያዕቆብ ሲ ብኣሞይ እውን ተንኪፍናዮ ነርና። ሳልሳይ ምዕራፍ ቁፅሪ 13፣ ኣብ ማእከልኩም ለባምን ኣስተውዓልን ኣሎ ድዩ? ብሰናይ ኣካይድኡ ብለውሃት ጥበብ ገይሩ ግብሩ የርኢ። ሕራይ መሪር ቅንኢ፣ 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 ቅንኢ ከመይ ገይሩ እዩ ዝፍጠር? እናሰለጠሉ ምስ ከደ ሰባት ክዓግዎ እንተ ደኣ ጀሚሮም ወይ ድማ ክጥቀስ 10 ግዜ ሽሙ ጀሚሩ ከደ፣ ከደ፣ ሓለፈ፣ ሓለፈኒ። ቅንኣት ከተብርስ ይገብረካ፣ ክትሕንኩል ይገብረካ። ካብ ንቅንኣት ቅተሎ። ቅንኣት፣ መሪር ቅንእን ሻራ፣ ሻራ ትገብር ሸ ነቲ ሓደ ተርስሖ፣ ነቲ ሓደ ተርስሖ፣ ነቲ ሓደ ተርስሕዮ፣ ነቲ ሓደ ተርስሖ። ናትካ ንዓኻ ኣብቲ ኣኼባኻ ዝርከቡ መጣቕዓቲ ምሳኻ ዘጣቕዑ ክትረክብ ትገብር። ሻራ በይንኻ ስለ ዘይሰልጠካ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ ትጻረር ሓደ። ስለዚ እናፈለጥካ ሓቂ ምዃኑ ከተገልብቦ፣ ቃላት ከተጣዕም፣ ምኽንያት ከተቐርብ ተብዝሕ። ስማዕ፣ ካብ ምንታይ ተበጊስካ ነቲ ሓቂ ተገልብቦ ኣለኻ? ካብ ቅንኢ፣ ካብ ክፍኣት። ጨማት እንተዘይረኺብካ ከተታልል ኢኻ፣ ከተታልል ኢኻ። ንሓቂ ትጻረር ከም ዘለኻ ሕልናኻ ምስክረልካ እንተልዩ ደብል። ንሓቂ እናተጻረርኩም ኣይትመክሑ፣ ትምክሕቲ ኸ ኣለዎ ማለት እዩ። ኣይትሓሱ፣ እታ ናይ ላዕሊ ጥበብ ግና ትምክሕቲ የብላ። ራእዮ እንዶ፣ እታ ናይ ላዕሊ ጥበብ ግና ኢሉ ንጽህቲ፣ ሰማዕ፣ ሰላማዊት፣ ልእምቲ፣ ምሕረት፣ ጽቡቕ ፍረ ዝመልአት፣ ብዘይ ዝርየት፣ ጉጅለ ዘይብላ፣ ብዘይ ግብዝና ኣምሲላ ኣይትኸይድን እያ። ስማዕ፣ ኣብ ምሳሌ ድማ ሻምናይ ምዕራፍ ካብ 10 ኣንብቦ። ኣነ ጥበብ ኣብ ልቦና እነብር፣ ሓሳብ ፍልጠት ከኣ እረክብ፣ ክፉእ ኣካይዳ ቀናን ኣፍ ይጸልእ፣ ትዕቢት ትምክሕቲ ከኣ ምሳይ ኣይከይድን ኢላ ኣላ። ስማዕ፣ ናይ መን ጥበብ ሒዝካ ኢኻ ትመላለስ ኣብ ቤት ኣምላኽ? ኣብ ዓለም ኣንተ ዓማጺ ክድይብ ኢኻ፣ ክንዳኻ ክትወድቕ ኢኻ። ክንዳ ጻሕ ክትብል ኢኻ። ክንዳ ንሰባት ክትሕንኩል ኢኻ። ሰልጠካ ክመስለካ እዩ። ሰባት ክትዕምር ኢኻ። ነዊሕ ዝኸድካ ክመስለካ እዩ። ነፍስኻ ብስግኣት ክትነብር እያ። ሸለብ ገለብ ክትብል ክትነብር ኢኻ። ኣብ መጨረሻ ድማ ክትወድቕ ኢኻ። ስማዕ፣ ብመንገዲ ትሕትና ናብ ክብረት፣ ብመንገዲ ምእዛዝ ናብ ስልጣን። ሰይጣን ጥራይ እዩ ብዓመፅ ዝኸይድ። ትምኒት፣ ንስኻትኩም ትምኒት ኣቦኹም ክትገብሩ ትደልዩ ኣለኹም ኢልዎም ኣብ ወንጌል ዮሃንስ። ትምኒት ኣለዎ ሸይጣን። ሻምናይ ምዕራፍ ቁፅሪ 44። እቶም ናይ ክርስቶስ ዘበሉ ንትምኒቶም ምስናይ ስግኡን ፍትወቱን ሰቒሎምዎ እዮም። ቀንእን ባእስን ውዳሴ ከንቱን ትደሊ እንተ ደኣ ኾንካ ግን ኣብ ውሽጥኻ ኣሎ ገና ኣብ ቤት ኣምላኽ እናሃለኻ። ስለዚ ኣብ ያዕቆብ ምዕራፍ 4 እቲ ማእከልኩም ዘሎ ባእሲ ካበይ ዝመፅእ ዘሎ? ካብቲ ትምኒትኩም። ባእሲ፣ ቅንኢ፣ ትቐትሉ፣ ክመተልኩም ትደልዩ ዋላ ሰብ ወረ። ዓመፅቲ መንፈሳውያን ከዓ ትመስሉ። ኣምላኽ ኣምላኽ የሱስ ጎይታ ከዓ ክትብሉ ትውዕሉ። ተደንግፁ። ተደንግፃታ። ተደንግፅ። እግዚኣብሔር ግን ሓዲጉካ ኣሎ። እግዚኣብሔር ሓዲጉካ ኣሎ። ሓዲጉካ ኣሎ እብለካ ኣለኹ። ካብዚ የድሕነና። ሳኦል ቀኒኡሉ ንዳዊት፣ ንጎልያት ክንዲ ዝቐተለ ቅንኣት ክፉእ እዩ። ነዚ ሰናይ ዝገበረ መንእሰይ መስኪናይ ከሳድዶ ሙሉእ ዘመኑ። እዋይ፣ ጎልያት እቲ ዘጨንቖም ዝነበረ 40 መዓልቲ ሓደ እኳ ክገጥመሉ ዘይከኣለ። ኣብ ቀዳማይ ሳሙኤል 17:18 የሕዝን፣ የሕዝን። ቅንኢ ቀታሊ ክሰልጠሉ ከሎ ኣብ መክብብ እንታይ ኢሉ? ሰብ ክሰልጠሉ ከሎ ኣብ ብፃዩ ቅንኢ የልዕል። ስምዓታ ጥፉእ ብመንገዲ ኣምላኽ ናይ ሸይጣን እምብበል፣ እምብበል። ትምኒት ክፉእ እዩ። ናይ ዲያብሎስ ትምኒት ኣብ ሰብ ዓሪዱ ይዓይ። እምበር ስርዓት ምፍላጥ ኣምላኽ፣ ኣብ ኣምላኽ ስርዓት ኣሎ፣ ኣብ ኩሉ ስርዓት ኣሎ። ኣብ ቤት ስርዓት ኣሎ፣ ኣብ መንግስቲ ስርዓት ኣሎ፣ ኣብ ቤት ፅሕፈት፣ ኣብ ፋብሪካ፣ ኣብ ቤት መቕደስ፣ ኣብ ማሕበር ኣምላኽ፣ ኣብ ኣካላትና ተዛኒፉ እንተ ደኣ ትሓመም፣ ትጉዳእ። ስርዓት ኩሉ ዓይኒ ብዘይቀሚጥዎ ኣብ ታሕቲ የቐመጦን እግዚኣብሔር። ኣብ ታሕቲ ከመይ ጌርካ ክትርኢ? ትዕንቀፍ። ኣብ ላዕሊ እዩ ገይርዎ፣ ኣብ ላዕሊ ርእሲ ከዓ ከመሓድር ኣብ ላዕሊ ገይርዎ። እዳው ከዓ ብኩሉ ሰሪዕዎ፣ ሰሪዕዎ፣ ሰሪዕዎ። ስርዓት ኣሎ ብኣካላት። ሸውዓተ ስርዓታት ኣሎ። ስርዓት ደም ኣሎ፣ ስርዓት ጭዋዳታት ኣሎ፣ ስርዓት ፅቅታት ኣሎ፣ ስርዓት ምሕቃቕ መግቢ ኣሎ፣ ስርዓት ትንፋስ ኣሎ፣ ስርዓት መዓ ስርዓታት። ሓንቲ ትዛነፍ ትባላሾ፣ ትጉዳእ። ኩሉ ስርዓት ሓልዩ ዝኸይድ። ኣብ ሰማያት፣ ኣብ ጠፈርከ፣ ኣብ ዩኒቨርስ ከ መዓት ስርዓት ኣሎ። እግዚኣብሔር ከም ዘሎ በቲ ፍጥረቱን በቲ ሕጉን ኢኻ ትፈልጦታ። ኣታ ጥፉእ ኣእምሮ ባዕላ መፅያ፣ ባዕሉ ዝመፀ ውንጅር እውን ገምገለና ዘይከውን ስርዓት ዘለዎ ገባብ ዝፈልጥ ሓጋይ ኣሎ፣ ክረምቲ ኣሎ። ምድሪ ደኣ እሞ ክረምቲ ፀኒሓ ከምዚ ኢላ ፀኒሓስ ደሓር ሓጋይ ንክኸውን ሲ 23 ዲግሪ ትቐንን ኢሎማ። ምስ ቀነነት ኣየር እቲ ወይዘር ኩሉ ይልወጥ። መን እዩ ከምኡ ገይርዋ? ደንቆሮ፣ ጥፉእ። ሳይንቲስት ኢኻ ትብል? ሕሱር። በዓል ጥበብ እምበር፣ በዓል ኣእምሮ እምበር። መዝሙረ ዳዊት 148 ብሕጊ ኣብ ፍጥረታቱ ሕጊ ኣሎ። ሰማያት ኢሉ ምዕራፍ 19 ክብሪ ኣምላኽ የዘንትዉ። ሮሜ ምዕራፍ 1 ኸ ብሓይሊ ክእለቱ፣ ጥበቡ ኣብኡ ዝረአ ኣምላኽ ንፍጥረት ፈጢርዎ። ነዚ እናረኣዩ ሲ ክዕምፅፅዎ ዝፍትኑ ኤውሮጳ፣ ኣሜሪካ፣ ሰረቕቲ፣ ሓሰውቲ፣ ንሕልና ሰብ ዝደቕሱ ርኡይ ግንጹል መፅሓፍ ከሎ እታ ሓሳዊ፣ ኣታ ኮሚኒስት፣ ኣታ ሶሻሊዝም ይኣምን እየ፣ ማርክስ ሌኒን እትብል ሓሳዊ መደናገሪ፣ ንሕልና ትጸቅጥ ትዛረብ ላየር። ካልኣይ ስልጣን ናይቲ ኣዛዚ። እቲ ትእዛዝ ዝህብ ወይ ዘመሓላልፍ ዘሎ ሰብ መን እዩ? ፍለጦ። 100 ሓለቓ፣ ን50 ሓለቓ፣ ንኻልእ ንኻልእ ይእዝዝ። ኣብ ሮሜ ምዕራፍ 8፣ ኣብ ማቴዎስ ምዕራፍ 8፣ ይቕሬታ፣ ወንጌል ማቴዎስ ምዕራፍ 8 እቲ 100 ሓለቓ ዘገርም ቃል ተዛሪቡ። ኣነ ሲ ኢልዎ ንየሱስ፣ ሓደ ዝሓመመ እንዲብ ገዝኡ ዘሎ ባሪኡ ሓሚምዎ፣ ውላዱ ሓሚምዎ ወይ ባሪኡ ሓሚምዎ ብል ኣብ ገሊኡ፣ "ንዓባ በጃኻ ፈውሰለ" ኢሉ። "መፅአ ክፍውሰ" ኢልዎ። "ና፣ ናብ ገዛይ ምምፃእ የድልየካን እዩ። ኣነ እኮ በዓል ስልጣን" ኢሉ። ሮማዊ እኮ እዩ። ቃል ኣምላኽ ኢሳያስ፣ ትንቢት ኢሳያስ፣ ወንጌል ማቴዎስ፣ ሮሜ ገለ ዝፈልጥ ከይመስለካ። በቲ ስልጣን ኣብቲ ምምሕዳር ናይ መንግስቲ ዘሎ ተረዲእዎ። ናይ ቃል ቁም ነገር እንታይ ኢልዎ? "ኣነ እኮ ብልዕለይ ሰበ ስልጣን ኣለውኒ፣ ይእዝዝኒ፣ ይገብር ኣነ። ኣብ ትሕተይ ከ ኣለዉ። ንሓደ ኺድ ተይለ ይኸይድ፣ ንዓ እንተይለ ይመፅእ። ባርያይ ከ ኣለዉ ገዛና፣ ግበር ተይለ ይገብር። ንስኻ ድማ በዓል ስልጣን ኢኻ። ገሪምዎ የሱስ። ስልጣን ዝርድኦ ሰብ። ኣታ ስልጣን ዘይርድኣካ፣ ስርዓት ዘይትፈልጥ ስዲ፣ ንዓኻ ዛረበካ ኣለኹ። ኣብ ኩሉ ስርዓት ዘለዎ እግዚኣብሔር ካብ ስላሴ ጀሚሩ እግዚኣብሔር ኣቦ፣ መኻሪ፣ ሓሳቢ፣ መዳቢ፣ እቲ ተመኽረ ተሓስበ ብቓል ብተግባር ገላፂ፣ ነቲ ዝተገልፀኸ ኣመዓራራይ ኣፀባቒ መንፈስ ቅዱስ። መድሓን እኮ እግዚኣብሔር እዩ። ንምድሓን ዝፈፀመ ከዓ ክርስቶስ። ነቲ ክርስቶስ ዝፈፀመልና ምድሓን ኣብ ህይወትና ተግባራዊ ዝገብር ድማ መንፈስ ቅዱስ። ስብሓት ንስሙ ይኹን። ስለዚ ኣምላኽ ስርዓት እዚ ንኣምላኸይ ክብሪ ይህቦ ኣለኹ። ስብሓት ንስሙ ይኹን። ኣናርኪዝም ዝበዝሓሉ ዘሎ ቀይዲ በተኽ ኣነ ከም ድላየ ዝብል እቲ መንእሰይ፣ እቲ ውሉድ፣ እታ ሰበይቲ፣ ኩሉ ሕንፍሽፍሽ ፃወተልካ ኣብ ሰይጣን ትወድቕ ትጠፍእ። እምበር እግዚኣብሔር ብስልጣን ይእዝዝ። እግዚኣብሔር ዝወከሎ ሰብ ብስልጣን ይእዝዝ። እግዚኣብሔር ኣብ ቤቱ ዝወከሎም ሰባት ኣለዉ። እግዚኣብሔር ይውክል እዩ፣ እግዚኣብሔር ከዓ ይሰርዕ እዩ። እግዚኣብሔር ይባረኽ። ሳዕቤን ዘይምእዛዝ ከ ጥፍኣት። ሕራይ እንተበልኩምን እንተተኣዘዝኩምን ጣዕሚ እታ ምድሪ ክትበልዑ ኢኹም። እንተ ኣበኹም ግና ኣፍ እግዚኣብሔር ተዛሪባ እያ እሞ ብሰይፊ ትወሓጡ ዝብል ኣሎ። ደቂ ዘይምእዛዝ መንግስቲ ኣምላኽ ኣይኣትውን። ብሰሪ ዘይምእዛዞም ናብ ከነኣን ክኣትዉ ኣይከኣሉን። ዕብራውያን ምዕራፍ 3። እግዚኣብሔር ተመስገን ይኹን። ኢሳይያስ ከዓ ምዕራፍ 1 18ን 19። ሕራይ እንተበልኩም እንተተኣዘዝኩም፣ ኣየ ትእዛዛተይ ሰሚዕካ እንተትኸውን ሰላምካ ከም ወሓዚ ምዃን። ኣየ ህዝበይ ተሰምዓኒ፣ ቀልጢፈ ንጸላእቱ መንበርከኽክዎ፣ ሕጂ ግን እምቢ ኢሉኒ። ስለዚ ንጸላእቲ ኣሕሊፈ ሃብክዎ። እምበኣር ንኣምላኽ ንገዛእዮ። ንዲያብሎስ ክንጻረሮ ከለና ክሰልጠና። ንኣምላኽ ኣይትእዘዝን፣ ሸይጣን ክስዓር ኣይትኽእልን ኢኻ። ኢምፖሲብል። ላሕ ክትብል ኢኻ። ሳዕቤን ዘይምእዛዝ ክፉእ እዩ። ዘይምእዛዝ ከነኣን ካብ ዘየእትወ፣ ዘይምእዛዝ ሰይፊ ካብ ኣምፅአ፣ ዘይምእዛዝ ንሰይጣን ኣሕሊፉ ካብ ሃበ፣ ዘይምእዛዝ ቁጥዓ ኣምላኽ ካብ ኣውረደ፣ ዘይምእዛዝ ባርያ ዝገብር ካብ ኮነ፣ ንምእዛዝ ንቐልጥፍ። ሳዕቤን ዘይምእዛዝ ክፉእ እዩ። ክንቅጽሎ ኢና። ንጸሊ እምበኣር ንሕሙማት። ሰማያዊ እግዚኣብሔር ኣቦ፣ በዛ ሰዓት እዚኣ ኣብ ማእሲ ደቂሶም ዘለዉ፣ ብሕማም ተንበርኪኾም ዘለዉ፣ ካብ ሓይሊ ሕማም ሓይሊ ስምካ ይብርትዕ። በየሱስ ሓይሊ መርዘን፣ ሓይሊ ካንሰር፣ ሓይሊ ብዝሒ ደም፣ ሓይሊ ኤድስ፣ ሓይሊ ሞት፣ ሓይሊ ሰይጣን በየሱስ ተንበርክኽ። ብደም የሱስ፣ ብሽም የሱስ ተቐንጠጥ። ሓይሊ መርዘን፣ ሓይሊ ሳምቡእ፣ ሓይሊ መዓናጡ ሕማም፣ ሓይሊ ማህፀን ሕማም በየሱስ ውደቕ። ኣእዳዎም ኣብ ዘንበርዎ በየሱስ ተበንቆስ፣ በየሱስ ተበንቆስ። ብሽም የሱስ ልቐቕ፣ ልቐቃ። በየሱስ ተፈወሱ። ተስኢ፣ ስም የሱስ ልዕሊ ኩሉ እዩ። ኣጆኻ፣ ኣጆኺ። ኣሜን።